ናይ ሎሚ ቀንዲ ዛዕባና ብዛዕባ ኢማም ኣሕመድ ብን እብራሂም ኣልቃዚ ክኸውን እዩ፣ ኣብ ምድሪ ሓበሻ ብግራኝ ተባሂሉ ዝፍለጥ። ኣብ መንጎ ከዓኒ ካልእ ንኣሽቱ ንኣሽቱ ነገራት ክህልዉና እዮም። ካልኣይ ከኣ ቃቢል ዝወለዶም ወለዶ ናይ ቃቢል እደሊ ኣለኹ፣ ምኽንያቱ ኣባሓጎይ ኣቤል ስለ ዝቐተሉ ንዖም ከኣ ንሕነይ ክፈዲ እደሊ ኣለኹ። ብድሕሪኡ ክቡራት ተዓዘብተይ ናይ 2 ደቂቃ ወይ 3 ደቂቃ ዝኸውን ዕርፍቲ ክትወስዱ ክሓተኩም እየ፣ ምኽንያቱ ካልእ ዘረባ ኣለኒ ምስቶም ፋሽስቲ ዝዛረቦም ክሰምዖ ይደልየኩምን እየ። ካብ ዕርፍቲ ብደሓን ምስ ተመለስኩም ከኣ ሰለስተ ሕቶታት ኣለዋኒ። እታ ቀዳመይቲ ክንደይ ኣምላኻት ኣለዉና? እታ ካልኣይቲ ከኣ ሕንጉጉ ማለት እንታይ ማለት እዩ? ሳልሰይቲ ከኣ ሻውል ከም ኣባ ሻውል፣ ሻውል እንታይ ማለት እዩ? ሰናይ ምክትታል። ሰላም፣ ኢማም ኣሕመድ እብራሂም ኣልቃዚ። ብዙሓት ሰባት ኣተዓባብያና፣ እቲ ከባቢና ንመሃሮን ኣብ ከባቢና ንሰምዖን ነገራት ብዙሕ ስለ ዘይንመራመረሉ፣ ከም ትሑዝ ጌርና ስለ ንሕዞ፣ ብተደጋጋሚ ስለ ንሰምዖ፣ ከም ሓቂ ጌርና ስለ ንወስዶ፣ እቲ ናይ ጥንቲ ድሑር ኣተሓሳስባ ሒዝና እውን ንብገስ ኢና። ስልጣኔ ማለት ከኣ እቲ ድሑር ኣተሓሳስባ ገዲፍካ ኣብ ሓድሽ ፕሮግረሲቭ ኣተሓሳስባ ወይ ሞደርን ኣተሓሳስባ ክትሓልፍ ከለኻ፣ እሱ እዩ ስልጣኔ ዝበሃል። ድሕሪ ግዜ ግን እቲ ንኣምነሉ ዝነበርና ነገር ብገለ ገስጋሲ ወይ ሓድስ ወይ ሞደርኒስት ኣተሓሳስባ ክውቃዕ ከሎ ብዙሕ ሽግር ይፈጥረልና ናይ ሃዋሁ። ምኽንያቱ ኣየናዩ ከም ንኣምን ይጠፍኣና ብሕልና። ነዚ ክንኣምን ንደሊ፣ ኣብ ነፍስና ዘሎ እምነት ከኣ ካልእ እዩ። ሕጂ ብዙሕ ናይ ሓንጎል ጭንቀት ይፈጥር እዩ፣ እዚ ከምኡ ክልተ ኢንፎርሜሽን ክትረክብ ከለኻ። ሕጂ ኣብዚ ከምዚታት እንታይ ኣሎ መስለኩም? መብዛሕትኡ ግዜ ወዲ ሰብ ቅኑዕን ፍትሓውን ክኸውን ስለ ዝደሊ፣ ንሕና ከኣኒ ከም ባህልና፣ ከም ኤርትራውያን ከኣኒ በበይኑ ዓይነት ባህልታትን ሃይማኖታትን ስለ ዘለና ንጥንቀቕ ኢና። ኩሉ ግዜ ተጠንቂቕና ኢና ንኸይድ፣ ኣብኡ ከይንጋገ። ክሳብ እዚ ሕጂ ደፋራት ክሳብ ዝመጹና እምበር፣ ኩሉ ግዜ ጥንቁቓት ኢና ኣብ ከምኡታት። ሕጂ እዚ ናይ ኣሕመድ ግራኝ ብኸመይ መልክዕ ከም ዝመጽእ ኩላትና ንፈልጦ ስለ ዝኾንና፣ ሃይማኖታዊ እዩ ከኣኒ። እቲ ካብ ጥንቲ ኣብ ምድሪ ሓበሻ ዝስበኽ ዝነበረ ታሪኽን ናይቲ ካልኣይ ወገን ታሪኽ ከኣ ስለ ዘሎ፣ ንዕኡ ርኢና ብሓንጎልና ተመራሚርና ኣብቲ ቅኑዕ መደምደምታ ክንበጽሕ ካብ ዝብል እየ። ወዲ ሰብ ካብ ባህርያቱ ፍትሒ ይኣምን እዩ። ዋላ እቲ ዘይፍትሓዊ ሰብ ከማን ዘይፍትሓዊ ምዃኑ ስለ ዘይፈልጥ ኩሉ ግዜ ንፍትሒ ኣኽቢሩ እዩ ዝዛረብ። ዘይፍትሓዊ ነገር ክገብር ከሎ ንገዛእ ርእሱ ጭንቀት እዩ ዝህሉ። ምኽንያቱ ሕልንኡ ሓደ ነገር ይብሎ፣ እቲ ክገብሮ ዝደሊ ኢሞሽናሊ ከኣ ካልእ ነገር ይገብር። ሕጂ ይዋቕዖ እዩ ንሱ። ከም ባህሊ እንታይ ወሲድና መስለኩም? ሓደ ሰብ ተስፋይ ኢሉ እንድሕሪ ክወቅስ ጀሚሩ፣ እድሪስ ኢሉ ከኣ ክወቅስ ኣለዎ። ሕጂ እቲ ኣብ ውሽጥኻ ዘሎ ኢሞሽናል ጽምኢ ናይ ፍትሒ ንዕኡ ተርውዮ ኣለኻ ማለት እዩ። ከምኡ ኮይኑ እዩ ዝስምዖ እቲ ሰብ። ንኣብነት ሓደ ነይሩ ሕማቕ ሰብ ገብረሂወት ዝበሃል፣ ሓደ ከኣ ነይሩ ዓብዱ ዝበሃል፣ ወይ ድማ ዓብዱ ዝበሃል ሲ ትማሊ ገንዘብ ሰሪቑ ርእየዮ፣ በቲ እውን ሓደ እኮ መብራህቱ ዝበሃል እውን ሰሪቑ ነይሩ ንብል። ኩሉ ግዜስ ኣፖርሽን ክንገብር ንደሊ። ኣብቲ ዘየድሊ ናይ ስክፍታ ዘረባታት ስለ ንኣቱስ ቅኑዕ ዘረባ ኣይንዛረብን ወይ ቅኑዕ ሓበሬታ ኣይንብን። እቲ ሓበሬታና እንታይ ይኸውን? ጽልግልግ ዝበለ ይኸውን፣ ብኻልእ ዘየድሊ ቀመማቅመም ስለ ዝኣትዎ። ሕጂ እንተስተብሂልኩም መብዛሕትኡ ሰብ ክጽሕፍ ከሎ እንታይ ይብል? ኣብ መጨረሻ God bless you ዝብል። ሕጂ እንታይ ይገብሩ ገሊኣቶም ሰባት? God slash Allah slash እግዚኣብሄር bless you ይብሉ። ሰለስተ ኣምላኽ ድዩ ዘለና? ኣነ ከም ዝርድኦ ናይ ደቂ ኣብርሃም ሃይማኖታት ተባሂሉ ዝፍለጥ ይሁድ፣ ክርስትና፣ እስልምና ሓደ ኣምላኽ እዩ ዘለዎ። ንኣብነት ሕጂ ኣብ ብሌን ጃር ይብሉ። ኣብዚ ናይ ኩናማ ገለ እንተኸድና እውን ኣኑ ኣና ዝበሃል ኣሎ። ኣላህ እንተልካ ይኣኽለካ፣ እግዚኣብሄር እንተልካ ይኣኽለካ፣ ጃር እንተልካ ይኣኽለካ። ምኽንያቱ እቲ መግለጺ ንሓደ ስለ ዝኾነ። እቲ ናይ ፍትሒ ጽምኢ ስለ ዘለና ኩሉ ግዜ ፍትሓውያን ክንከውን ንደሊ፣ ዋላ ኣብዚ ሪዳንዳንት ነገራት። ሕጂ ስምናቱ ኣንጻር ከኣ እንድሕሪ ንኢሳያስ ወቒሰ ሓደ ደልየ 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 ረመዳን እውን እኮ ከምኡ እዩ ክብል ሲ ናይ ግድነት ኣይኮነን። እንተ ደኣ ብዛዕባ ኢሳያስ ዝዛረብ ኣለኹ ከኣ ብዛዕባ ኢሳያስ ክዛረብ ኣለኒ። ምእንቲ ፍትሓዊ ክመስል ዘየድሊ ስማት ከተእቱ የብልካን። ንምንታይ ከም ዝብለኩም ኣለኹ መስለኩም? ብቐዳማይ ብዛዕባ ኣሕመድ ግራኝ ክዛረብ እየ ስለ ዝበልኩ፣ ኣንታ ሓሳዊ ስለምንታይ ደኣ ብኣጼ ዮሃንስ ዘይትዛረብ ኢሎምኒ። እሞ ፍትሓዊ ክመስል ምእንቲ ብዛዕባ ሓደ እንድሕር ተዛሪበስ ብዛዕባ እቲ ካልኣይ ከኣ ክዛረብ ኣለኒ። ከምኡታት ዓይነት ኣነ ኣይኣምንን እየ። ኣርእስቲ ነገር ናይቲ ትዛረበሉ ዘለኻ እንታይ ንዕኡ እዩ ዝምልከት። ናይ ሸፈጥ ላቄባ ጽቡቕ ኣይኮነን፣ ኣይኣምነሉን እየ፣ ስለዚ ከምኡ ኣይገብርን እየ። ናይ ሎሚ ኣርእስቲ ነገረይ ግራኝ ስለ ዝኾነ፣ ግራኝን ንዕኡ ዝትንክፎ ዝነበረ ነገራት፣ ኣብቲ ከባቢኡ ዝነበረ ነገራት። ግራኝ ጸጋማይ ኢዱ ዝስዕሮ ማለት እዩ። ኣብቲ ባህሊ ናትና፣ እቲ ጸጋማይ ኢዶም ዝቐድሙ ቆልዑት ብጸጋም ክበልዕ ጀሚሩ፣ "ታ ኣይትብላዕ፣ እዚ ናይ ሰይጣን፣ ብጸጋም ካብ የማንካ ብላዕ" ገለ መለ እንዳተባህለ ኸይድ። ኣብ ቤት ትምህርቲ እውን ብጸጋም ክጽሕፍ ጀሚሩ፣ "የማንካ ተጠቀም" እንዳተባህለ እንዳተሳቐየ እዩ ዝዓቢ። ናይ ሰይጣን ናይ ገለ ዝበሃል ሱፐርስቲሽን ስለ ዘሎ፣ ጸጋማይሲ ፍቱው ኣይኮነን። ሶማል ሕጂ ንግራኝ ጉረይ እዮም ዝብልዎ። ንሕና ኣባግራ ንብል ኢና፣ ዓኼላይ ንብል ኢና፣ ኣብ መታሕት ከኣ ሸንገባይ ንብል። ብጸጋም ዝኸይድ ሰብ ሸንገባይ ንብል። ሓደ ሰብ ሻውል ማለት ጸጋማይ ኢዱ እዩ ኢሉኒ። ሕጂ ክምርምራ ደልየ፣ ብዙሓት ሰባት እቶም ዝፈልጡ ዝብሎም ሓቲተ፣ ክሳብ ሕጂ ኣዕጋቢ መልሲ ኣይረኸብኩን ኣለኹ። ግን ክፍትሽ ጀሚረ እየ። ኣብቲ ዝፈተሽክዎ እንታይ እዩ፣ እቲ ሱር ናይቲ ቃል እንታይ ምዃኑ ኣብ ኣረሜይክ፣ ኣብ ዓረብ፣ ኣብ ትግርኛ ፈቲነ ክረክብ ኣይከኣልኩን። ኣብኡ ሕጂ ግን እታ ኣብ ዓረብ ዝረኸብክዋ እታ ቀረባ ናቱ እንታይ እያ? ኣሽወል ትብል ኣላ። እታ ሸ ወ ለ፣ ኣሽወል። ሕጂ ንሳ ካብ ምንታይ ገይረ ወሲደያ? ምናልባት ከምቲ ሱር ናይቲ ሴሜቲክ ላንጉጅ ኣብቲ ከባቢና ዝነበረ ምስኡ ምትሕሓዝ ዶ ይህልዋ ኢለ። ምኽንያቱ እዚ መታሕትን እዚ ሱዳን ኣሽወል ክትብል ከለኻ ብሓደ ጸጋማይ ኢዱ ማለት እዩ፣ ብሓደ ከኣ ሓውላል፣ ክሮስ ኣይድ ማለት እዩ። ሕጂ እቲ ኣሽወል ስሳ ዶ ትኸውን ገለ ኢለ እዚኣ ክሓተኩም ደልየ፣ እስከ ተመራመሩላ። ስለዚ ኣብቲ ናይ ሓበሻ ታሪኽ ንኢማም ኣሕመድ በታ ጸጋማይ ኢዱ ክገልጽዎ ምድላይ ንገዛእ ርእሱ ኮኖቴሽን ኣለዎ ኢለ ይኣምን ኣነ። ኦባማስ በራክ ግራኝ ወይ ድማ ቡሽ፣ ቡሽ ግራኝ ክንብሎ ንኽእል ኢና። ኣሕመድ ከኣ ኣሕመድ ግራኝ ክንብሎ ንኽእል ኢና። ግን ክሳብ ክንዲ ምንታይ ሳይኮሎጂካል ኢምፓክት ከም ዝነበራ ኣብኡ ክንሓስብ ኢለ እየ። እቶም ኣብኡ መጻምርቱ ዝነበሩስ ከምዚ መላእኽቲ፣ ንሱ ንበይኑ ሰይጣን፣ ከምኡ እንድዩ ዝቐርብ ኣብቲ ናይ ሓበሻ። እቲ ግዜ እቲ ኩሎም ብሩትስ እዮም ነይሮም፣ እንስሳ እዮም ነይሮም። ወዲ ሰብ ዋጋ ከም ዘለዎ ኣይፈልጡን ነይሮም። ንጉስ ብሕልፊ እንተኾይኑ ብዘይካ ደምደም ካልእ ኣይጨንዎን እዩ። ሓይሊ እንድሕር ሒዙ፣ ሰራዊት ሒዙ፣ ደም እንዳፍሰሰ፣ እንዳዘመተ፣ እንዳበላሸወ፣ እንዳንደደ ከምኡ እዩ ዝኸይድ። እዚ እቲ ሽዑ ዝነበረ ኮንቴክስት እዩ። ሕጂ ኣብዚ ክንዛረብ ከለና በቲ ዝነበረ ኮንቴክስት ጌርና ክንሪኦ ኣለና። ኩሎም እዞም ሕጂ ጀጋኑ ገለ ገለ ተባሂሎም ኣብ ታሪኽ ዝስመዩ ብደም እዮም ሓጺቦሞ መሬት። ግን በቲ ግዜ እቲ ንሱ እዩ ነይሩ ጅግና። ኣባና ክሳብ ሕጂ ኣሎ። በዓል ስረ፣ ዓጣቃ ስረ፣ ጅግና ገለ መለ ብኸምኡ እዩ፣ ብከምዚ ድፍረት፣ ከምዚ ፊዚካል ድፍረት ብኸምኡ እዩ ዝድነቕ እቲ ሰብ። ከምኡ የድልየካ እዩ። ወታደር ተኾይኑ ስፓርታን ክኸውን ኣለዎ፣ ሄርኩሊስ። ግን እቲ ሶሳይቲ ብኸምኡ ቫዮለንት ወይ ብሩት ክኸውን ከሎ ብጣዕሚ ሓደገኛ እዩ። እቲ ሶሳይቲ ካብዚ ዎሪየር ካልቸር ወፂኡ ኣብ ምዕባሌን ኣብ ሶፍት ካልቸር ክሓልፍ የፀግም እዩ። ሕጂ ኣሕመድ ግራኝ ካብ ዝመውት 500 ዓመት ገይሩ ኣሎ። ስለምንታይ ግን ከምዛ ትማሊ ዝሞተ ከም ሕንጉጉ ኮይኑ፣ ከምዚ ሕንጉጉ መጻኩም ዝበሃል ኣሕመድ ግራኝ፣ ግራኝ፣ ግራኝ እንዳበልካ ክሳብ ሕጂ ዝኸይድ ስለምንታይ ኮን ይኸውን? በዚ ኣጋጣሚ እዛ ሕንጉጉ ትበሃል ክደልያ ከለኹ እንታይ ምዃና ክፈልጥ ሲ ኣይረኸብኩዋን። ግን እታ ዝቐረበት ዝረኸብኩዋ እንታይ መስለኩም? ኣብቲ ናይ ሶማል ፎልክሎር፣ ኣብቲ ሚቶሎጂ ጽውጽዋይ ናይ ሶማል ሕንጉሩፍ ዝበሃል ኣሎ። ከምኡ ከምዚ ሕንጉጉ ንጥቀመሉ፣ ንሳቶም ከኣ ሕንጉሩፍ ዝበሃል ኣሎ። ስለዚ ናይዚ ሕንጉሩፍ መሰረት ወይ መግለጺ ክደሊ እንከለኹ እንታይ ረኺበ? ምስዚ ነስናስ ዝበሃል ግኒ ናይ ኣብቲ ፎልክሎር ወይ ኣብቲ ጽውጽዋይ ናይ ሃገራት ኣዕራብ ዘሎ ኣሎ። ነስናስ ይበሃል። እዚ ነስናስ ሕጂ እንድሕሪ ትንክፍ ኣቢሉካ፣ ኩሉ ስጋኻን ቆርበትካን ገለመሌኻን ምኽኽ ይብል፣ ዓጽሚ ጥራሕ ትተርፍ ኣስክሬን ዝብል እምነት ኣለዎም። ስለዚ ከምዚ ሕንጉጉ እዮም ጥቀሙሉ። ነስናስ እምበኣርከስ ኣቦኡ ግኒ እዩ፣ ኣዲኡ ከኣኒ ሰብ እያ። ኣቦኡ መን ይበሃል መስለኩም? ሽቕ ይበሃል። ሕጂ እታ ሽቕ ትብል ቃል ክራኽባ ደልየ። ስለምንታይ ኢና ሽቓቕ ንብል ኣብ ዓድና? ኣብ መሬት ትኹዕቶ ሽቓቕ ይበሃል። ሕጂ ሽቕ ካብኡ ዝወፀት ዶ ትኸውን? ምኽንያቱ ኣይትጠምቱ፣ ኣይትተንፍሱ፣ ገለ እንዲዮም፣ ጀርምስ ከይመጻኩም ገለ ይብሉኻ እዮም። ኣብኡ ሸይጣን ኣሎ እሞ ከይተንፍሰልካ ክስታይ ግበር ኢሎም እዮም ዘፈራርሁኻ። ክትርድኦም እንቲ ምስቲ ባህሊ። ሕጂ ስታ ሽቕ፣ ሽቕ ኣቦኡ ንነስናስ ብኡ እያ እታ ሽንቲ ቤት ሽቕ ንብላ፣ ብኡ እያ ትኸውን ኢለ። እዚ ቲዮሪ ድርብየልኩም እየ ዘለኹ፣ ከም ቡለት ፖይንትስ ጌርኩም ውሰድዎ። እቶም ክትመራመሩ ትደልዩ፣ እቶም ፋርዘር ኣብዚ ኢንትረስት ዘለኩም፣ ኣብዚ ሶሲዮሎጂ፣ ኣንትሮፖሎጂ፣ ገለመለ፣ ንዓኹም ከም ሓበሬታት እየ ዝህብ ዘለኹ፣ ኣዕሙቐ ዝመርመርክዎ የብለይን። ስለዚ ኣብ ናይ ምድሪ ሓበሻ ሕንጉጉ ኣሕመድ ግራኝ ክመጽእ። እተን ናይ ሓይሉ ወይ እቲ ኣብ ውግእ ዝጸመደሉ ዓመታት 16 ዓመት ጥራሕ እየን ነይረን። እቶም ካልኦት መጻምድቱ ዝነበሩ ንዓሰርተታት ዓመት እዮም እቲ እሱ ዝገብሮ ዝነበረን ካብቲ እሱ ዝገብሮ ዝነበረ ዝያዳን ገይሮም እዮም። ግን ከም ገለ ኢሉ ንሱ እዩ ሕንጉጉ ኮይኑ፣ እቶም ካልኦት ከም መላእኽቲ እዮም ዝቐርቡ። እማም ኣሕመድ ክመውት ከሎ ኣብ 37 ዓመት ዕድሚኡ እዩ ሞይቱ። ብዙሕ እውን ኣይጸንሐን። ሰይቲ ኢማም ኣሕመድ ባቲ ድል ወንበርዋ ትበሃል፣ ጓል ሱልጣን ማሕፉዝ ናይቲ ቦታ ዘይላዕ ዝበሃል ወይ በር ሰላሓዲን ዝበሃል፣ እዚ ሕጂ ጅቡቲ፣ ዓሰብ፣ ክሳብ እዚ ሃረር ሰጊርካ ክሳብ እዚ ሕጂ ሽዋ ዘሎ ዝቑጸር ቦታ፣ እዚ በር ሰላሓዲን ይበሃል ነይሩ። ኮስት ኦፍ ሰላሓዲን። ኣብቲ ግዜ እቲ እምበኣር፣ እዚ ሕጂ ሽዋ ዝበሃል ዘሎ ቦታ፣ ሽዋ ኣብ ሃረር እዩ ነይሩ። ሃረር እዩ ሽዋ ዝበሃል ዝነበረ። ምኽንያቱ ሃረር ኣብ ማእከል ሽዋ እያ ነይራ። እቲ ቦታ እቲ እዩ ሽዋ ዝበሃል ዝነበረ። ኣብ 750 ዓመተ ምህረት ኡመያድ ዳይነስቲ ምስ ተሳዕሩ፣ እቶም ናቶም ሰዓብቲ ዝነበሩ፣ እቲ ግዝኣቶም ካብ የመን ጀሚርካ ክሳብ ምስሪ ዝነበሩ፣ ኩሎም ፋሕ ብትን ምስ ኣተዎም፣ ሃዲሞም ካብቲ ቦታ ዓባሲድ ዳይነስቲ ስለ ዝጀመረ፣ የሳድድዎም ስለ ዝነበሩ፣ እንዳሃደሙ ኣብ ኩሉ ቦታ ፋሕ ኢሎም። ብዙሓት ካብኣቶም ከኣኒ ብዘይላዕ ኣቢሎም ሰጊሮም፣ ካብ ጅቡቲ፣ ዓፈር፣ ሶማሊላንድ ዘሎ ቦታ ክሳብ እዚ ሎሚ ሽዋ ንብሎ ዘለና፣ ክሳብ ኣብዚ ተዘሪኦም፣ ሸውዓተ ናቶም ግዝኣት ነይርዎም። ድዋሮ፣ ፍጣገር፣ ገለ ዝበሃል ብዙሕ ዝበዓል ወርጅታት ገለመለ ዘለዎ፣ እዚ ኩሉ ግዝኣት ናቶም ሸውዓተ ሱልጣኔት ግዝኣታት ናቶም ነይርዎም። መብዛሕትኡ ሓይሎም ኣብ ውትድርና ኣይነበረን፣ ኣብ ንግዲ ስለ ዝነበረ ተሳዒሮም ከኣኒ ምስቶም ዝተሳዕሩ ሓለፍቶም ስለ ዝመጹ፣ እቲ ህዝቢ ብኡ ምስ ኣተወ ኣብ ንግዱን ኣብ ገለመሊኡን እዩ ኣትዩ። ኣብኡ እዚ ናቶም ፍልይ ዝበለ ስልጣኔን ፍልይ ዝበለ ታሪኽን ኣብኡ ጀሚሮም ካብ 750 ዓመተ ምህረት ማለት እዩ። ኣነ ከም ዝመስለኒ ኣብቲ ግዜ እቲ ንግስነት ኣክሱም ዝፈርሰሉ ዝነበረ ዓመታት ወይ ፈሪሱ ደኺሙ ኣብ ዝነብረሉ ግዜ እዩ። እዚ ሰሎሞናዊ ዳይናስቲ ምስ ጀመረ ብ1270፣ ቅድሚኡ ቅድሚ 10 ዓመት ፍትሐ ነገስት ዝበሃል መጽሓፍ ተጻሒፉ ነይሩ። ሰይቲ እማም ኣሕመድ ሓንቲ ብርትዕቲ ሰበይቲ እያ ነይራ። ባቲ ድል ወንበርዋ ትበሃል። እዚኣ ጓል ሱልጣን ማሕፉዝ እያ። ሱልጣን ማሕፉዝ ናይ ዘይላዕ ሸውዓተ ናይ ኣስላም ሱልጣኔት ነይረን። ናብኡ ዝገዝእ ዝነበረ ከም ዓብዪ ዝቑጸር። ኣብ 1517 ልብነ ድንገል ነቲ ቦታ ዘሚቱ ንማሕፉዝ ቀቲሉ። ን10 ዓመት ዝኣክል እቲ ቦታ ቅሳነት ኣይነበሮን፣ ርግኣት ኣይነበሮን። ድሕርቲ ስልጣን ባዶሽ ተረኺቡ፣ ኣብኡ ብዙሕ ሽግር ነይሩ። ኣብዚ ኩነታት እዚ ኣሕመድ ግራኝ ክወጽእ ክኢሉ። ኣብ 1527 ንጉስ ልብነ ድንግል ናይ ዘውዲ ሽሙ ዳዊት እዩ ዝበሃል ነይሩ። ኣነ ዝተማሃርኩላ ኣብ ከረን ሃይ ስኩል ኣጼ ዳዊት ኢሉ ዝሰመያ ከኣኒ ሃይለ ስላሴ ብሽም እዚ ሰብኣይ እዚኣ ተሰምያ። ድሕሪ 10 ዓመት ማሕፉዝ ኣብ ዝቐተለሉ እንደገና ከይዱ ነዚ ቦታ ዘሚትዎ ልብነ ድንግል። ዘሚቱ ዝቕተል ቀቲሉ ብታ ዝነበሮ ቁሩብ ትንፋስ ክመልሱ ጀሚሮም ዝነበሩ ኣጥፊእዎም ነቶም ዓዲ ዝዝመት ዘሚቱ ተመሊሱ። ካብዚ ምኽንያት እዚ ተላዒሉ ኣሕመድ ግራኝ ሕነይ ክፈዲ ኣለኒ፣ እዚኣቶም ኩሉ ግዜ ጸጸኒሖም እንዳመጹ ከምዚ ገይሮም ድቃስ ክኸልኡና ኣይኮኑን ካብ ዝብል ስምዒት ተላዒሉ ብ1528 ምስ ልብነ ድንግል ኲናት ገጢሙ። ልብነ ድንግል ተሳዒሩ ሃዲሙ 12 ዓመት ካብ ስንጭሮ ኣብ ጎቦ ፍቖዶ ደብሪ ፍቖዶ ገለ እንዳተሓብአ ድሕሪ 12 ዓመት ኣብ ጉያን ኣብ ህድማን እንከሎ እዩ ሞይቱ ልብነ ድንግል። ገላይዶስ ዝበሃል ወዱ ተኪእዎ። ኣሕመድ ግራኝ ኣብ 1531 ዝጀመሮ ውግእ ኣብ ምድሪ ሓበሻ ካብ ታሕቲ ካብዚ በዓል ሕጂ ሃረር ንብሎ ዘለና ካብኡ ተላዒሉ ዘየጥፍኦ ቤተ ክርስቲያን፣ ዘየንደዶ ዓዲ፣ ዘይቀተሎ ሰብ የለን። እንዳጸረገ ክሳብ ኤርትራ በጺሑ። ደሓር ናይ ፖርቱጊዥ ምምጽእን ሕማም ተላገብ፣ I don't know፣ ፕሌግ ነይሩ ኣብቲ ግዜ እቲ፣ ጥሜት ኮይኑ ሰራዊቱ በብሓደ እንዳተቐዝፈ ብወገን ወልቃይት ዶ ብገለ ገይሩ ተመሊሱ ኣብኡ እውን ሞይቱ። ኣሕመድ ግራኝ ብ1531 ዝጀመሮ ውራ ኣብ ምድሪ ሓበሻ መሬት ኣንቂጽዋ ኣንዲድዋ ኩላ። ዝተረፈ ቤተ ክርስቲያን የሎ፣ ዝተረፈ ቁሸት የሎ። ኣብ ቀይሕ ባሕሪ በጺሑ እዩ። ከም ዝበልኩኹም ልብነ ድንግል ሞይቱ፣ ወዱ ተኪእዎ ናይ ፖርቱጋል ሰራዊት ክሪስቶፈር ደጋማ ንገላዊዶስ ክሕግዝ ብባጽዕ ኣቢሉ ምዕቡል ብረት ሒዙ ኣብ ውግእ ገጢሞም። ክሪስቶፈር ደጋማ ሞይቱ ተቐቲሉ። ዓመት ድሕሪ ልብነ ድንግል ምሟቱ ማለት እዩ። ብባጽዕ ኣቢሎም 400 ማስከቴርስ ዘለዎም፣ ማስከቴርስ ኣብቲ ግዜ እቲ ብጣዕሚ ብርቱዕ ጠበናጁ እዩ። እንታይ ከም ዝብልዎ ይፈልጥን፣ ሕጂ ምንሽር ከለ ይመስለኒ። ግን ብጣዕሚ ምዕቡል ብረት እዩ ነይሩ ኣብቲ ግዜ እቲ። ሰራዊት ናይ ኣሕመድ ግራኝ ካብቲ ናይ ሃርላ፣ ናይ ሶማል፣ ናይ እዚ ከባቢ፣ እዚ ቦታ ንሰምዮ ዝነበርና፣ እዚ ምስራቕ ኢትዮጵያ ዘሎ ሕጅን፣ እዚ ሶማል ዘሎ ኤርያን፣ እዚ ናይ ኤርትራ ገማግም ዘሎ፣ ናይ ዓፈር ዘሎ፣ ካብዚ ኩሉ፣ ካብዚ ሸውዓተ ሱልጣኔት ዝበልኩኹም፣ ካብኡታት ዝተዋፀ እዩ እቲ ሰራዊት ናቱ ነይሩ። ስለዚ ሰራዊት ናቱ ሰራዊት እስላም እዩ ነይሩ። ነፍሱ ከም እዚ ሰራዊት እስላም ዝቆፅራ ነይሩ። እቶም ምስ ልብነ ድንግል ይኹን ምስ ወዱ ገላይዶስ ዝመፁ ዝነበሩ ከዓኒ ነፍሶም ናይ ክርስትያን ሰራዊት እዮም ዝቆፅርዋ ነይሮም። እቶም ፖርቱጊዝ ክመፁ ከለዉ ንኢትዮጵያ ክሕግዙ ወላ ገለ ኢሎም ኣይኮኑን፣ ክርስትያን ንሕግዝ ኣለና ኢሎም እዮም መፂኦም። ሃይማኖታዊ ኢንሰንቲቭ እዩ ኣብኡ ምፅእዎም። እዚኦም ነገስታት ናይ ምድሪ ሓበሻ ነዚ በር ሰላሓዲን እዚ ናተይ እዩ ክከላኸለሉ እዩ፣ ህዝበይ እዩ ክከላኸለሉ እዩ ዝበሎ ኣሕመድ ግራኝ ነዚ ቦታ እዚ ብድከና ርእዮሞም እዮም። በቃ ሕማቕ ኣተሓሕዛ እዩ ነይሩ። ግብሪ ካብ መጠን ንላዕሊ ይገብርዎም ነይሮም። ውርደት ከዓ ነይርዎ። ካብቲ ውርደት ሓደ እንታይ ይመስለኩም? ዓመት ዓመት እቲ ቦታታት ሲ ድንግል ቆልዓ ይክቦም ኣሎ ነቶም ነገስታት። ሕጂ ሽማግሌታት ይመፁ፣ ዓዲ ዓዲ ኮይኖም ኣዋልድ ይሰርዑ። ሽዑ እዚኣ ኢሎም መሪፆም ሓንቲ ድንግል ወስድሉ ነይሮም ነቲ ንጉስ ዓመት ዓመት። ሕጅስ እቲ ውርደት ሓሊፎም እዩ ነይሩ። ኣሕመድ ግራኝ ክመፅእ ከሎስ እቲ ኩነታት ብሱል እዩ ነይሩ። ከምኡ ዓይነት ሕርቃንን ከምኡ ዓይነት ናይ ሕነ ምፍዳይ ድልየትን ሲ ነይሩ እዩ። እቲ ሃዋሁ ከምኡ ተሰሪዑ ፀኒሑ እዩ። ግራኝ ዝተፈልጠሉ እንታይ? ግብሪ ትኽፈሉ፣ ዝእዝዝኹም እምቢ በሉ እንዳበለ የተባብዕ ነይሩ። ካምፔይን ይገብር ነይሩ። ተቃውሞ ነይሩ እቲ ግዜ እቲ። እምበኣርከ ሰራዊት ፖርቹጋል ምስ ናይ ገላይዶ ሰራዊት ተሓዊሶም ምስ ግራኝ ገጢሞም። ኣብኡ ክሪስቶፈር ደጋማ እዩ ዝመርሖ ነይሩ፣ ወዲ ቫስኮ ደጋማ። ንሱ ተቐቲሉ ኣብቲ ጉዳይ እቲ ሰራዊት ፋሕ ኢሉ። ሕጂ ኣብቲ ግዜ እቲ ኣሕመድ ግራኝ እዚኦም ፖርቹጊዝ ምስ መፁ፣ ንሱ ከዓኒ ካብ ቱርኪ ኣብ የመን ኣብ ገለ ዝነበሩ፣ ኣብዚ ኣረቢያ እውን ዝነበሩ፣ ካብኣቶም እውን ሓገዝ መፂኦሞ ነይሮም እዮም። ሕጂ መብዛሕትኡ እዚ በዞም ምዕራባውያን ዝፀሓፍ ታሪክ እንድሕር ርኢኹም እንታይ ይብሉ? ናይ ፖርቹጊዝ ሰራዊት ሓገዝ ንገላይዶስ መፂኦም ይብሉ። ንግራኝ ከዓኒ ሜርሲነሪስ ካብ ኦቶማን መፂኦም ይብሉ። ሕጂ እቲ ባያስ ትሪእዎ ኣለኹም። እዚኦም ካብ ፖርቹጋል መፁ ኣለዉ፣ ሓገዝቲ እዮም። እቲኣቶም ግን መርሲነሪስ እዮም። ወይ ክልቲኦም ሓገዝቲ እዮም፣ ወይ ክልቲኦም መርሲነሪስ እዮም። ምክንያቱ ሓንቲ ዝፍሊ የብሎም። እቲ ካብ ፖርቹጋል መፂኡ ንንጉስ ገላይዶስ ክሕግዝ፣ እቲኦም ከዓኒ ንኣሕመድ ግራኝ ክሕግዙ ካብ ኣረቢያ መፂኦም። ስለዚ ክልቲኡ ሓደ እዩ። ወይ እዚ ኣብዚ ዘይፍትሓዊ ኣረኣእያ ወይ ባያስ ኣረኣእያ እዚ ከዓ ዝተኸልዎ እቲ ኣብቲ ናይ ሓንጎል ሰብ ዝተተኽለ ክሳብ ሕጂ ከምኡ እዩ ዘሎ። እዚኣቶም ደኣ ኣብ ጎኑ ኮይኖም ክሕግዝዎ እዮም መፂኦም። እቲኦም ግን መርሲነሪስ እዮም፣ ክወግኡና እዮም መፂኦም። በየናይ ወገን ኢኻ ትርእዮ ዘለኻ? ኣበየናይ ፀግዒ እዩ እቲ ኢሞሽናሊ ቨስትድ ኮንካ ዘለኻ? ንሱ እዩ ዝውስኖ መብዛሕትኡ ግዜ እቲ እምነታትና። በቲ ግዜ እቲ እንድሕር ርኢናዮ መብዛሕቶም ነገስታት ምድሪ ሓበሻ ዝነበሩ ብሕልፊ እዞም ሶሎሞኒክ ዝበሃሉ ነገስታት እዚኦም ሃይማኖታዊ ፀቕጢ ካብ ምግባር ዓዲ ውዒሎም ኣይፈልጡን እዮም። ወላ ኣብ ዩሮፕ ከማን ነይሩ ሽዑ። እቶም ሕጂ ስልጡናት ኮይኖም ዝረኣዩና ዘለዉ ዓለም ኩሉ ከምኡ እዩ ነይሩ። ዝኾነ ንጉስ ነቲ ካልእ ሰብ ኣብታ ናተይ ሃይማኖት እተው እዩ ዝብሎም። ናይ በዓል ሰሰኒዮስ፣ ናይ በዓል ገለመለ ታሪክ እንድሕር ኣንቢብኩም ትርእይዎ ኢኹም። ጀስዊትስ መጀመርያ ክመፁ ከሎ ብዙሕ ከምኡታት ታሪክ ኩሉ ግዜ እቲ ፖለቲካል ሓይሊ ኣብ ሃይማኖት ገፁ እዩ ዘድህብ። ኣብ ምድሪ ሓበሻ እንድሕር እቲ ሃይማኖታዊ ጭቆናን ሃይማኖታዊ መግዛእትን መጥቃዕትን እንድሕር ርኢና፣ ብዘይካ ናይ ኣሕመድ ግራኝ ግዜ እዛ 16 ዓመት ዝብለኩም ዘለኹ፣ እሳ እውን ብናይ ታሪኻዊ ኣመፃፅኣ ክንርእያ ናይ ግድነት ኮይኑ ይስምዓኒ። ሓደ መዓልቲ የሎን ሓደ ኣስላማይ ነቲ ቦታ እቲ ገዚእዎ ወይ ጨቂኑ ገለ ዝበሃል ኣይኮን። ገለ ገለ ይህሉ በዚ ናይ ጅማ ናይ ገለ ታሪኻት ብዙሕ ኣይፈልጦን እየ። ንሱ እውን ኣብዚ ሕጂ ዘለና ሳይኪ ብዙሕ ግደ ዝተፃወተ ኣይመስለንን። እዚ ሶሎሞኒክ ዝበሃል ብ1250፣ 70 ዝመፅኡ እዚኦም ሓደ እዩ ካብቶም ካብ ኣክሱም ሃዲሞም ዝወፁስ፣ ዋ ኣነ ደም ናይ ሶሎሞን ኣለኒ ኢሉ ክሌም ዝገበረ ዓይነቶም ዛጉዌ ኣውዲቖም እዮም ንሳቶም መንግስቲ ተኺሎም። ካብኡ ክሳብ ሃይለ ኩሉ ግዜ ብዛዕባ ሃይማኖታዊ ጭቆና እንተዘይኮይኑ ካልእ ሓንቲ ኣይነበሮምን። እቲ ቀንዲ ዝኸድሉ ዝነበሩ ከዓኒ ሸሪዓ ነገስቲ እዩ። ፍትሒ ነገስቲ ዝበሃል ኣብ ሃይማኖታዊ እምነታት ዝተፀግዐ ሕጊ እዩ። ስለዚ ሸሪዓ ናይ ኣስላም ከምዛ ፍትሐ ነገስት እያ። ፍትሐ ነገስት ኣብ መፅሓፍቲ ቅዱስ ወይ ኣምላኽ በሎ እንዳበልካ ዝፀሓፍ ሕግታት ከምኡ እዩ። እቲ ሸሪዓ ናይ እስላም ከዓኒ ልክዕ ከምኡ እዩ። ስለዚ እዚ ሸሪዓ እዚ ሸሪዓ እዩ። ቁሩብ ክትርድእዎ ኢለኩም እየ። ብኣሞ ቁሩብ ኣተንፊሰልኩም ነይረ፣ ፈቲሾም ዘይረኽብዋ ገለ ኢለ። እታ ሸሪዓ ትበሃል ንሳ እያ። ፍትሐ ነገስት ሸሪዓ እዩ። ከምዛ ናይ እስላም ናቶም ዘለዎም እዚ ኢድ ቁረፅ ገለመለ ገለመለ ዝብሎ ሪኢኹም ኣለኹም። እዚ በዓል ስዑድያ ዝጥቀሙሉ ሕጊ ከምኣ እታ ፍትሐ ነገስት ከዓ። ስለዚ ምኒልክ ነቶም ኤርትራውያን ኢዶምን እግሮምን ክቆርፆም ከሎ ሸሪዓ እዩ ዝጥቀም ነይሩ። እታ ሸሪዓ ናይ ፍትሐ ነገስት እዩ ዝጥቀም ነይሩ። እዚ እቲ ናይ ኤንሸንት ሕጊ እዚ እዩ ነይሩ። እዚ ናይ ኣብርሃሚክ ሃይማኖታት ሓደ እምነት እዩ ነይሩ። ከምኡ ጌርና ንርኣዮ። መብዛሕትኡ ግዜ እንታይ ይብሉኒ ሰባት፣ እዚ ዕላል እዩ፣ ኣርእስትታት እየ ዝህበኩም፣ ሙሉእ ክላስ ሰሚስተር ኣይኮነን። ኣነ ምህር የለኹም። እቲ ዘሎ ሓበሬታ ዝስንቕ ዝግደስ ሰብ ባዕሉ ክውስኸሉ፣ ባዕሉ ተመራሚሩ ካልእ ፍልጠት ክውስኸሉ እንተደልዩ ክቕፅል ይኽእል እዩ። ግን ኩሉ ኣብዛ 20 ደቂቕ፣ ኣብ 30 ደቂቕ ሲ ኩሉ እዚ ክዓፅዎ ኣይክእልን እየ። ሕጂ እንታይ ይብሉኒ ገሊኣቶም ሲ ሬፈረንስ ኣበሎ፣ ገለ ሬፈረንስ ግበር ገለ ይብሉኒ። ስኮላርሊ ኣቀራርባ ኣይኮነን። ኢትስ ከም ዕላል ጌርኩም ውሰድዎ፣ ሓበሬታ ጌርኩም ውሰዱ። ሕጂ ነቶም ከምኡ ትብሉ እዚ ነገር እዚ ፅንኩር ምዃኑ ይርድኣኒ እዩ። ካበይ ኣምፂእካዮ ገለመለ ገለመለ ዘይትብሉኒ፣ እዚ ኩሉ ምስ ናይ ኢትዮጵያን ምስቲ ናይ ቦታን ዝተተሓሓዘ መፅሓፍቲ እዩ። ሕጂ ኩሉ በብሓደ ክኸዶ ኣይክእልን እየ፣ ግን ምልክት መፅያ እታ ዝበልኩኹም ናይ ክልተ ናይ ሰለስተ ዕርፍቲ ክትወስዱ ኢኹም። ምስ ይቕሬታ እቶም ጥዑያት ሰማዕቲ ዘለኹም፣ እቲ በቲ ቋንቋኦም ገይረ ክዛረብ ስለ ዝኾንኩ በጃኹም ግደፉና ንበይንና፣ ወይ ኣጥፍእዋ ን2 ደቂቕ 3 ደቂቕ፣ ዳሕራይ ተመለሱ። ሻሂ ዝስራሕ እንተለኩም ቡን ገለ መለ ፍልሑ፣ ወይ ድምፂ ኣጥፊእኩም ኮፍ ኢልኩም። ሕጂ እዞም ብዙሓት ኣሕዋትና ነዞም ኣስላም ፀርፊ፣ ንዓይ ከማን ፀርፊ ዝገደፍኩም የብልኩምን፣ ምስ ግራኝ መጻእካ ኢኻ ገለ መለ ትብሉ። ኣነ ክርድኣኒ ዘይክእል ዘሎስ ቁፅሪ ከማን ኣይትኽእሉን ዲኹም? ሕጂስ ምስ ግራኝ እንድሕር መፀ 530፣ 550 እዩ ኮይኑ ዘሎ ዕድመይ ማለት እዩ። እንታይ ኣነ ማቱሳላ? ቁሩብ ሕስብ ኣብሉ። ኣቤል ኣቦሓጎይ እንተኾይኑ ደቂ ቃቤል ደሊ ኣለኹ፣ ምኽንያቱ ኣቦሓጎይ ስለ ዝቐተሉ። ኣብኡ ሕጂ ክንተሓሳሰብ ኣለና ምስለኒ። ኣብኡ ድሕሪት ተመሊስካ እንድዩ ከምዚ ተገይሩ፣ ከምዚ ተገይሩ ኢልካ፣ ከምዛ ሎሚ ዝኾነት እንዲ ዝግበር ዘሎ። ስለዚ ንዕኡ ክንተሓሳሰብ እንተኾይንና ናይ 500 ዓመት ገዲፍና ናይ ሚልዮናት ድሕሪት ተመሊስና ከማን ክንተሓሳሰብ ኣለና። ስለምንታይ ኣብ ሓደ ቀረባ ግዜ ጥራሕ ንውሰን? ብምንታይ ተደጊፈ ከም ዝዛረብ ዘለኹ ክገልጸልኩም ጥራሕ ኢለ እየ። መዓት ኣሎ ከምኡ። ምኽንያቱ ነዊሕ ግዜ ገይረ እየ ከንብቦ እዚ ነገራት እዚ። ተመሊስኩም ዶ ወዲአ ኣለኹ ኣነ ከማን። ስለዚ እዚ ኣብ ሓንጎል ወዲ ሰብ ክኣቱ ከሎ እዚ ከምዚ ዓይነት ጽውጽዋይ ክሳብ ክንዲ ምንታይ ከቢድ ምዃኑ ክነግረኩም። ኣብ ሓደ ሶሻል ሚድያ ኢንትሪ፣ ከምዚ ስኮላርሊ ዓይነት ፔጅ እዩ። እንታይ ይብል ሲ፣ ድኻም ናይ ቶም ፖርቱጌዝ ወይ ናይ ክሪስቶፈር ደጋማ ስቕ ኢሉ ኣይኮነን። ምኽንያቱ ድሕሪ ዓመት ዓቢ ዓወት ምእንቲ ክርስቶስ ኣመዝጊቦም ይብል። እቲ ውግእ ብኸምኡ እዩ ዝረአ ነይሩ። ኣነ ክዋጋእካ ከለኹ ምእንቲ ክርስቶስ እየ ዝዋጋእካ፣ እቲ ከኣ ኣነ ክዋጋእካ ከሎ ምእንቲ ኣላህ እዩ ዝዋጋእካ። እዚ ኩሉ ግዜ ክንጽበዮ ኣለና እዚ ነገራት እዚ። ግን ክሳብ ሕጂ ሒዝናዮ ከምኡ እዩ ነይሩ ኢልና። ቀደም ኣብ እንዳ ስዋ ምሽ ኣሎ፣ ኣብዚ ምድሪ ሓበሻ ልማድ ኣሎ፣ ምሽ ስዋ ክቐድሑልካ ከለዉ ምሽ ከምዚ ገይሮም ይብልዎ። እንታይ ሎምንስ ስሚ ጌርካ ስለ ዝቕተል ሰብ ጥዒሞም ይህቡኻ ከተኣማምኑኻ ምእንቲ። ከምዚ ዓይነት ታሪኽ ክነግረኩም ከሎ ሰብ ጥዒምካ ሃበና ደኣ በሎ። ምኽንያቱ እዚ ኩሉ እዞም ዝጻረፉ ዘለዉ ሕጂ መብዛሕቶም ከይጠዓሙ ዝሃብዎም እዮም፣ ስዋ እዮም ሰትዮም። ከይጠዓሙ ስቕ ኢሎም በቃ ምልእ ምልእ ኣቢሎም ከምዚ ኮይኑ፣ ዳሕራይ ከምዚ መጺኡ፣ ዳሕራይ እዚኦም ከምዚ ገይሮም፣ ዳሕራይ እዞም ትግርኛ ከምዚ ገይርና፣ ሽዑ እቶም ኣስላም ከምዚ ገይሮምና፣ ገለመለ ከምኡታት ኢሎም ከይጠዓሙ ስዋ ስለ ዝሃብዎም ረእይዎም ሕጂ። ደሓን ኣይትሓዙለይ፣ ዝስሕቕ ስለ ዝኾነ እየ ዝስሕቕ ዘለኹ። ፍትሐ ነገስት መን ጽሒፍዎ መስለኩም? ኣቡልፈድል እብን ኣልዓሳል ዝበሃል ኮፕቲክ ኢጅፕሽን ናይ ግብጺ ጉብጢ እዩ ጽሒፉ። ጽቡቕ ርኽክብ ስለ ዝነበረ እቲ ግዜ፣ ካብቲ ናይ ሮማውያን ሕጊ፣ ካብቲ ናይ ሸሪዓ ሕጊ፣ ካብቲ ሊትሬቸር ኣብኡ ዝነበረ ሓዋዊሱ፣ ካብ መጽሓፍ ቅዱስ ዘሎ፣ ካብ እምነት ኮይኑ፣ ሕጂ እንታይ ኮይኑ፣ እቲ ታሪኽ ሰብ ዝጽሕፎን እቲ ሰብ ዝብሎን ጽሑፋት ልክዕ ከምዚ ዶክትሪን፣ ከምዚ ሃይማኖት ኮይኑ፣ ክፋል ናይ ሓደ ሃይማኖትካ ጌርካ ትበኣሰሉን ትቋየቐሉን ከምኡታት ልምዲ ኣሎ። እዚ ናይ ደቂ ኣብርሃም ዝበሃል ከምኡ ጸገም ኣሎ። ወለዶ ወለዶ ጸንሓካ፣ እዚኣ ሃይማኖት እያ ብለኻ፣ ሕራይ ሃይማኖት እያ ኢልካ ትቕበላ። ስለዚ ኣብኡ ክኣቱ ይደልን እየ እምበር ብዙሕ ነገራት እዩ ዘሎ። እዞም ናይ ደቂ ኣብርሃም ዝበሃል ሃይማኖታት መብዛሕትኡ ብኸምኡ መዓት ሱፐርስቲሽን እዩ ኣትይዎ። እቲ ሃይማኖት ኢልና ተቐቢልናዮ ንኸደሉ ከም ባህሊ ብዙሕ ሱፐርስቲሽን ኣትይዎ እዩ። ዘይ ሃይማኖት ከም ዘለማት ሒዝናዮ ንኸይድ ዘለና ብዙሕ እዩ። እስላሙ ክስታኑ ከምኡ መዓት መራሕቲ ሃይማኖት ምስቲ ዘሎ ስርዓት ምስኡ እዮም ዝሻረኹ። ንሶም ይድግፍዎ፣ ንሱ ከዓኒ ይሕልዎም፣ እታ ዝደልይዋ ገብረሎም፣ ኣብኡ ሓደ ዓይነት ስምምዕ እዮም ዝወፁ። ሕጂ እዚ ናይ ግራኝ ከዓኒ ብኸምኡ ዓይኒ ጌርና ንርኣዮ። ምኽንያቱ ውድድር ነይሩ፣ ነቲ ዝነበረ ንግስነት የስግኦ ስለ ዝነበረ ከም ሓደ ሰይጣን ገይሮም ከቕርቦስ ንቡር እዩ። ንሕና ሕጂ ምሽ ኣብ ግዜ ሃይለ ስላሴ ዝነበርና፣ ሃይለ ስላሴ እንታይ ይበሃል ነይሩ? ሃይለ ስላሴ እኮ እዚ ክልተ ቅርብ ዓይኑ ዝተራገበ ቆልዓ ዓመት ዓመት ኣብ ቡሽፍቶ ከይዱ ቆልዓ ሓርድ ይበሃል ነይሩ። እቲ ዝጸልኦ ሰብ እዩ ከምኡ ዘውሪ፣ እቲ ዝፈትዎ ሰብ ከምኡ ከውርየሉ ይክእልን እዩ። ግን መልኣኽ ነይሩ ሃይለ ስላሴ ማለት ኣይኮነን። ሃይለ ስላሴ ዝገበሮ ከዓኒ ንፈልጦ ኢና፣ ሓዲስ እዩ፣ ናይ ቀደም ታሪኽ ኣይኮነን፣ ብዓይንና ዝርኢናዮ ስለ ዘሎ። ብጠቕላልኡ ግን ኩሉ ግዜ እቲ ስርዓት ብኸምዚ ዓይነት ሚቶሎጂ እዩ ዝህነጽ። ኣብቲ ከባቢ ናይቲ ስርዓት ሚቶሎጂ ኣሎ፣ በቲ ዝፈትዎን በቲ ዝጸልኦን። እቲ ዝፈትወካ ሓያል እንተኾይኑ፣ ወይ ቤተ ክርስቲያን፣ ወይ ከምዚ ናይ ሪሊጅየስ ኢንስቲቱሽን፣ ከምዚ ኣዝሃር ንኣብነት ዩኒቨርሲቲ ኣብ ኢጅፕት ዘሎ፣ እሱ እንድሕር ፈትዩካ፣ ኻላስ፣ ተኣማሚንካ ኢኻ ኣብቲ ዶክተር። ከም ስዑድያ፣ ስዑድያ ሕጂ እቶም መራሕቲ ሃይማኖት ዝበሃል ነቲ ስርዓት ከምዚኣ ገይሮም እዮም ዝድግፍዎ፣ ብኡ እዩ ከዓ ደው ዝብል። ሕጅስ ከምኡታት ኣሎ። ኣብ ኢትዮጵያ ከዓ ልክዕ ከምኡ እዩ ነይሩ። ባይ ዘ ወይ ናይ ኢትዮጵያ እዞም ሰሎሞን ገለመለ ዝነበሩ ስዑድያ ሕጂ ዘሎ ሓደ እቲ ስርዓቶም እኮ ታሪኾም ሓደ እዩ። ቫይለንት፣ ቀታተሉ፣ ሰብ ከጥፍኡ፣ ኩሉ ነገር ብሃይማኖት ይትርገም፣ a lot of superstition፣ ሓደ እዩ። ሓደ ዓይነት ታሪኽ እዩ ዘለዎ። ሕጂ እቶም እቲ ዘይትፈልጦ፣ ኣነ ክልቲኡ ስለ ዝፈልጦ እየ ዝዛረብ ዘለኹ። እስካብ ጌርካ ፈሊጥካ በረረረ ኣይትበሉ። ኣጽንዕዎ፣ ከመይ ምዃኑ እቲ ታሪኽ ናቶም፣ እቲ ዛንታ ናቶም ፍልጥዎ። እታ ዝፈልጣ ነግረኩም ኣለኹ። ትኣምንዋ ትኽእሉ፣ ከይትኣምንዋ ትኽእሉ። እንድሕሪ ኣሚንኩማ፣ ሳብስክራይብ ግበሩ። እንተዘይኣመንኩማ ከዓኒ ኬድኩም ጽረፉ፣ ኣበይ ዝነበርካ ኢኻ ገለ መለ በሉ። ኩሉ ሓደ እዩ፣ ኩልኹም፣ ያኒ ይፍቀድ እዩ። ሰልፍ ኤክስፕሬሽን፣ ኣነ ክትኮሱ ይደልየኩምን እየ። ምኽንያቱ ሪሊዝ ግበርዎ። እንድሕር ሕርቕሮት ኣለኩም መጺእኩም ድላይኩም ጽሓፉ። ኖ ፕሮብለም። ቅድም እብል ነይረ፣ እንታይ ኮይኖም እዮም ገለ እብል ነይረ። ሕጂ ግን እንተሪእኽዎ መተንፈሲ እንተኾይኑ፣ እባ ሰናይ ይገብር ኣለኹ ማለት እዩ። ኣነ ቁሩብ መተንፈሲ በኩም ስለ ዘለኹስ፣ እቲ ሕርቕሮትኩም ኬድኩም ኣብቲ ደምኩም እንተትፋሰሱ መጺእኩም ኣብዚ እቲ ሕርቕሮትኩም ኣውጽእዎ። ኖ ፕሮብለም። ብጣዕሚ ጽቡቕ እዩ። ከምኡ ቀጽሉ። መጽሓፈ ቄዳር ዝበሃል ኣሎ። ብሓደ እምባቆም ዝበሃል ቀሺ ዝተጻሕፈ ታሪኽ ናይ ኣሕመድ ግራኝ። እዚ መጽሓፍ እዚ ዳርጋ እቲ ዲሳይሲቭ ዝኾነ መጽሓፍ እዩ። እዚ እዩ ከዓ ዲፋይን ገይርዎ ንኣሕመድ ግራኝ። ሽዕኡ ዝኾነ ሰብ ሰሰሚዑ ይሰብከሉ፣ ይገልጸሉ፣ ዝተሓተተ ሰብ ብኡ እዩ ዝምልስ። ስለዚ እቲ ሓደ ዩኒፋይድ ኣረኣእያ ዘለዎ ኣንጻር ሓደ ኣምላኽ ዝመረጾ ንጉስ ክትከውንሲ ሓጢኣተኛ ክትከውን ኣለካ፣ ሰይጣን ክትከውን ኣለካ። እዚ እቲ እምነት ዝነበረ። ኣምላኽ ዝመረጾ ንጉስ ኣንጻሩ ትኸይድ ኣለኻ፣ ስለዚ ኣንጻር ኣምላኽ ኢኻ ዘለኻ። እዚ እቲ ሎጂክ። ሕጂ ብኡ እዩ ኣሕመድ ግራኝ ኣንጻር እቶም ኣምላኽ ዝመረጾም ንጉሳት ስለ ዝተዋግኤ ከም ሰይጣን ዝረአ። እዞም ሃይማኖታውያን ሰባት ታሪክ ክጽሕፉ የብሎም። እቶም ገዛእቲ ከማን ባዕሎም ክጽሕፉ የብሎም። እቲ ኣብ ሓደ ዲክታቶርያዊ ስርዓት ዘሎ ከኣኒ ብጣዕሚ ከቢድ እዩ። ከምዚ ናይ ኤርትራ ሕጂ ዘሎ ኣብኡ ኮንካ ታሪክ ክትጽሕፍ ክሳብ ክንዲ ምንታይ ከቢድ ምዃኑ ኩላትና ክንግምቶ ንኽእል ኢና። እሞ ከ ኣብቲ ሚድል ኤጅስ ዝነበረ ኣብ ትሕቲ እዚኣቶም ንጉሳት፣ እዞም ቁረጽዎ ሕረዱ ዝብሉ ዝነበሩ ንጉሳት፣ ስለዚ ዋላ እቶም ኣቕሽሽቲ ከማን ነብሶም ፈርሁ ነይሮም ክኾኑ። ዝተረፈ ተባሂልኩም ኣለኹም።